እትነብረሉ ዘለኻ ኣብ ማእከል ጥበራ እዩ። ብሰንኪ ጥበራኦም ድማ ክፈልጡኒ ኣይደልዩን ይብል እግዚኣብሄር። ኦኬ፣ ኣብ ኤርምያስ 9 ብኡ ኢና ክንጅምር ማለት እዩ። ካብ ፍቕዲ 6 እንተ ደኣ ርኢና፣ እንታይ እዩ ዝብል? እትነብረሉ ዘለኻ ኣብ ማእከል ጥበራ እዩ። ብሰንኪ ጥበራኦም ድማ ክፈልጡኒ ኣይደልዩን እዮም ይብል እግዚኣብሄር። ኣብ ዝሓለፈ እዋን ሞኒካ ትበሃል ሓንቲ ሰብ ኣብ ልዕሊ ተዋህዶ ሃይማኖት ቤተክርስትያን ኣዝዩ ኣነዋሪ ዝኾነ ዘረባታት ተዛሪባ። ብዙሓት እውን ሓደ ሓደ ግብረ መልሲ ይህቡ ኣለዉ። ግን እንታይ እዩ፣ ክጅምር ማለት እዩ፣ እዚኣ ፍረ ናይቲ ህዝቢ እያ። እቲ ሕብረተሰብና ብከምዚኦም ወዲ ከምዚኦም ክምራሕ ክትርኢ ከለኻ ኣዚኻ ዘጉሂ እዩ። ብዕላማ እያ እውን ወፂኣ፣ ትገብሮ ዘላ ትፈልጥ እያ። ኣቐድም ኣቢላ ኣብ ናይ ሎማዓንቲ ዝዘርግሓቶ ተናሲሐ እየ፣ ይቕረ ኢለ እየ፣ ብጣዕሚ ኢላ ጓሂ ከም ዝገበረት እያ ብመልሓሳ ተዛሪባ። እንተሪኢኹማ፣ ኣብቲ ገጻ ወላ ሓንቲ ናይ ጓሂ ምልክት ከማን የለን። ወላ ሓንቲ ሓደ ፋሻል ኤክስፕሬሽን ዘጽንዕ ሰብ፣ ኣብ ገጻ ዝርኢ ሰብ፣ እዛ ሰብ እዚኣ ወላ ሓንቲ ናይ ጓሂ ምልክት ኣብ ኣካላታ ከም ዘየለ፣ ኣብ ምንቅስቃስ የዒንታ፣ ኣብ ኣእዳዋ ወላ ሓንቲ ከም ዘየለ ርኢ። እኳ ደኣ ብኣንጻሩ እንደገና ገዲዳ እቲ ኣብቲ መጀመርያ ናይ ርስሓት መልእኽታት ከተሕልፍ ኮላ ብድሕሪኣ ዝነበረ ቅዱስ ስእሊ ናይ ጎይታና ኢየሱስ ክርስቶስ ንዑ ከማን ኣልያቶ እያ። ኣብዚ ሓድሽ የለን ከማን እሱ። ርስሓታ ትቕጽል እያ ዘላ። ሳልሳይ እንተሪኢኹም ንህዝበ ተዋህዶ ፈልያ ሃሪማቶ ክነሳ ንተዋህዶ ኣይኮነትን እቲ ናይ ኣምስሉ ረብሓኣ ንኸይጎድላ ናብቲ ህዝቢ፣ ጻድቕ ተኹላ ኮልኮል በጊዕ ይልሕስ ከም ዝበሃል፣ ንኽትበልዕ ኢላ ቀሪባቶ ዘላ እውን፣ ንህዝበ ተዋህዶ ኣይኮነትን ይቕረ ኢላ። ንተዋህዶን ንቅዱሳት ኣቦታት ናይ ተዋህዶን ሃሪማ ክነሳ ኣብ ነቲ ተኸታሊ እምነት ተዋህዶን ነቶም ቅዱሳን ዘይኮነት ይቕረ ኢላ ንህዝበ ክርስትያን እያ ኢላ። Which means basically እዛ ሰብ እዚኣ ካብ ሓጢኣት ናብ ሓጢኣት እያ ትኸይድ ዘላ። ዋላ እውን እንተዘይከይዳ ንስሓ ማለት ከምዚ ኣይኮነን። እዛ ሰብ እዚኣ ክሊርሊ ትጥብር እያ ዘላ። ደጊመ ከም ዝበልኩኹም ጻድቕ ተኹላ ኮልኮል በጊዕ ይልሕስ። ትኽስያ ድሙስ መዘንግዒ ኣንጭዋ ከም ዝበሃል ኣብ ከምዚ ዓይነት ዕንክሊል እያ ኣትያ ዘላ። ኣብ ኤርምያስ 9 ከም ዝረኣናዮ ድማኒ ኣብ ፍቕዲ 6 እትነብርሉ ዘለኹም ኣብ ማእኸል ጥበራ እዩ ኢሉ። መዓት ዝጥብሩ ሰባት ኣለዉ፣ ውልቃዊ ረብሕኦም ዘገድሶም። ቀጺሉ እንታይ ይብል? ብሰንኪ ጥበረኦም ድማ ክፈልጡኒ ኣይደልዩን እዮም ይብል እግዚኣብሄር። እዛ ሰብ እዚኣ ቤዚክሊ ይትረፍ ንእግዚኣብሄር ዝፈልጥ ማቹሪቲ ክህልዋ ንነብሳ ከማን እቲ ናይ እዝግሄር ኣካዳሚ 12 ክፍሊ ዝወደአት ሰብ ከም ዘይኮነት ካብቲ ኣዘራርባኣ ክንፈልጦ ንኽእል። ኣምላኽ ምፍላጥ ማለት ቬሪ ሃይ ስፒሪቹዋል ሌቨል እዩ። እዛ ሰብ እዚኣ ግን ይትረፍ ብዛዕባ እግዚኣብሄር፣ ብዛዕባ ገዳማት ቅዱሳት ክትዛረብሲ፣ ብዛዕባኣ ከማነይ ንዓኣ ዝኸውን ናይ እዝግሄር እቲ መንግስቲ ዝሃበና 12 ክፍሊ፣ ወይ ከዓ ዩናይትድ ኔሽን ኦፊሻሊ ኩሉ ሰብ ክመሃር ኣለዎ ኢሉ፣ መሃይምነት ከጥፍእ ኣለዎ ኢሉ ናይ ትምህርቲ ዕድል ዝተኸፍታ ከማን ዝበጽሐት ሰብ ኣይኮነትን። ቀጺልና ተሪናዮ፣ እግዚኣብሄር ከኣ ህዝበይ ኣነ ኣምላኾም ምዃነይ ኣይፈልጡን እዮም ይብል ኣሎ። ኣብዚ እንታይ እዩ፣ ነዛ ሰብ እዚኣ ሕጊ ጥራይ ከርክባ ዶ ዋትኤቨር እዮም ዝጎዩ ዘለዉ። ግን ኩላህና ክንዝንግዖ ዘይብልና ብዙሕ ህዝቢ እውን ዘንጊዑ ኣሎ። ህዝበይ ኣነ ኣምላኾም ምዃነይ ኣይፈልጡን እዮም ይብል ኣሎ። ዛት ሚንስ ቤዚክሊ ኩሎም ቅዱሳን ኣቦታት መጺኦም ሓደ፣ ካልኦት እቶም ኣብ ጎና ኮይኖም ተዋህዶ ተመሲሎም ኣብቲ ናይ ፖለቲካል፣ ናይ ኣክቲቪዝም ስራሕ ንዋፈር ኢና ዝብሉ ሆ ክብሉ ዝውዕሉ ነዛ ሰብ እዚኣ ሙሉእ ብሙሉእ እንተ ደኣኒ ነቲ ህዝቢ ዘኽብሩን ንእግዚኣብሄር ዝፈርሑን ኮይኖም ያዕ ክብልዋ ወፂኦም ክቃወምዋ ምተገበአ። ኣብ ሰዓት እዚ ግን ንሪኦ ዘለና ሓደ ክልተ ተራእዮም ዘይፈልጡ ዲያቆናት ወይ ቀሽታት፣ ካህናት ተቆርቆርቲ ናይ እምነት ተዋህዶ ሃይማኖት መመፂኡ ግብረ መልሲ ክህብ እዩ። እቶም ዓበይቲ ግን ነዛ ሰብ እዚኣ ሙሉእ ሙሉእ ከጥቅዕዋ ክጓየይዎ ኣይተራእየን ኣሎ። ስለዚ ጎይታ ሰራዊት እግዚኣብሔር ከምዚ ይብል ኣሎ፣ እንሆ ክኹልዖምን ክፍትኖምን እየ። ስለ ክፉእ ጓል እዚ ህዝቢ ካብዚ ዝበለ እንታይ ክገብር ይኽእል? ስለዚ ብኸምዚኣን ወዲ ከምዚኣን ህዝብና ኣብ መከራ፣ ኣብ ሽግር፣ ኣብ ስደት፣ ኣብ ዓለም እቲ ኣብ ዓድና ንሕሱር ስራሕ ኢሎም ኩሉ ስራሕ እኳ ክቡር ተኾነ ሕሱር ስራሕ እዩ። ኣነ ኮስታሪ ክኸውን ኣይክእልን እየ፣ ኣነ ተሰካሚ ክኸውን ኣይክእልን እየ ዝበሃል ነበረ። ሕሉፍ ሓሊፉ እዚ ስራሕ እዚ ነቶም ኣነ ከምዚ ነዚኦም እምበር ንሕና ከምዚ ዶ ንሰርሕ ኢና ዝበሃል ነበረ። ኣብ ከምኡ ተደርቢ ሰብ ይርከብ ኣሎ። ኣብ ዝሓሰረ ንሕናን ደቂ ደቅናን ኣብ ከምኡ ዓይነት ስራሕ ተዋፊርና ኣለና። ብኸምዚኣን ወዲ ከምዚኣን ማለት እዩ። ምስ ሰብ ገዲፈን ምስ ፈጣሪ ዘባእሱኻ። ልሳኖም ዝተሳሕለ ፍላጻ እዩ። ብሓጢኣት ስለ ዝተመልኡ እዞም ከምዚኦም ዓይነት ሰባት ልሳኖም ዝተሳሕለ ፍላጻ እዩ። ሓሶት እውን ይዛረቡ። ነፍሲ ወከፍ ንብጻዩ ብኣፉ ሰላም ይዛረቦ፣ ብልቡ ግና ይጸናተዎ። ስለዚ እዞም ከምዚኦም ኣነ ባዕለይ ንተዋህዶ ሃይማኖት ኣነ ባዕለይ ከፍርሶ እየ ኢላ ክትዛረብ ኮላ for time being ንግዚኡ እቲ ሕብረተሰብ ነቒሒለይ ፈሊጥኒ እዩ ኢላ ሶሪ ሶሪ ትብል ኣላ። ግናኸ ኢልና ኣሎ። እዞም ከምዚኦም ነፍሲ ወከፍ ንብጻዩ ብኣፉ ሰላም ይዛረቦ፣ ብልቡ ግና ይጸናተዎ እዩ። ስለዚ ትኽስያ ድሙስ መዘንጊዕ ኣንጭዋ እዩ ከም ዝበልክዎ፣ ከምኣ ነቲ ሕብረተሰብ ክትሓባብሮ ተመይሳ ክትለግቦ ትፍትን ደላ። ኣብዚ ኩላትና ክንጥንቀቕ ዘለና፣ ቅዱሳት ኣቦታት ኣብ ሜድያ ወፂኹም ብሓደ ጸሎት ተገይሩ ናይ እርግማን፣ እቲ እርግማን እቲ ድማኒ ንዓኣ ደይኮነ ኩሉ ንዓኣ ዝኽተል ኣብቲ ናታ ዩቲብ ዝኣቱ ዕጭኡ ሽግር፣ መከራ፣ ጓሂ፣ ንብዓት ይኹን። እቲ ናዛ ሰብ እዚኣ ፎሎው ድገብራ ናታ ዋላ ኣብ ቲክቶክ ዝከታተል ዋላ ናይ ፖለቲካዊ መልእኽቲ ኣለዋ ኢሎም በዚኣን ወዲ ከምዚኣን ድምራሕ ሰብ እቲ ናታ ድሰምዕ ዕድሉ ጓሂ፣ ሽግር፣ ስደት፣ ሕሰም ዘበለ ይኹን። ዝደቀሰሉ ዓራት ኩርኳሕ ይኹኖ። ንሕና ምስቶም ቅዱሳት መናፍስቲ ከም በዓል መዝሙር ዳዊት ምስ በዓል ቅዱስ ዳዊት ኮይንና ነዚ ከምዚ ዓይነት ብምሉእ ሓይልና ንኹንኖን ነቲ ሰብትን ንዕኡ ዝኽተል ዘበለን መርገም ነንብረሉ ማለት እዩ። ሶ ኩልኹም እቶም ቅዱሳት ኣቦታት በተናጸል ዘይኮነ እቲ ተኸታሊ ናይ ተዋህዶ ሃይማኖት ኣብ ሜድያ ወፂኡ ናይ እርግማን መልእኽቲ የንብረላ። ንዓ ጥራይ ዘይኮነ ነዛ ሰብ እዚኣ ድሰምዕ ትምህርቲ ደረጅኡ ሓምሻይ ክፍሊ ብጻሕ ተምሃራይ ዩኒቨርሲቲ ይኹን ተምሃራይ ዩኒቨርሲቲ እኳ በየን ገጹ ክበጽሖ ኩሉ ግዜ ልዕሊኻ ዘሎ እዩ፣ ትሕቲኻ ዘሎ እዩ ንዓኻ ድሰምዓካ። እሳ ሳልሳይ ክፍሊ ተላ ካልኣይ ክፍሊ ትሕቲኡ ዘለዉ ሰባት ማለት እዩ። እሳ ብሓምሻይ ክፍሊ ተቋሪጻ ከዓኒ ራብዓይ ክፍሊ ሳልሳይ ክፍሊ ትሕቲኡ ዘለዉ ሰባት እዞም ከምዚኦም እንታ ደኣ በዚያ ከምዚኣ ዓይነት ረሳሕ ኣብ ልዕሊ ተዋህዶ ሃይማኖት ኣነዋሪ መልእኽቲ ዘሕለፈት ይቕረ ኢልና ክንሰምዓ ንኽእል ኢና ክብሉ ጀሚሮም እቲ ካሊእ እዩ፣ እቲ ካሊእ እዩ ኢሎም ከም ለባማት፣ በለስኮ ምስ እሾኻ ይንበልዖና ትደልየና ቀሪፍና ንጉሕፎ፣ እቲ ዘድልየና ንጉሕፎ፣ እቲ ንደልዮ ንበልዖ ኢሉ ንከምዚኣ ክሰምዕ ርእሱ ኣብዚኣ በፂሓ እንተለቢማ እዚ ከምዚ ዓይነት ሰብ ዕድሉ ብሕጂ እውን ሕሰም፣ መከራ፣ ጓሂ፣ ንብዓት ተተደዊሉ ካብ ዓዱ ንዕኡ ደሰንብድ ጓህን ዘርዕድን ቁጠብኡ ዘዕኑን ኩሉ ፈተናታት ኣብ ነፍሱ ይውረዶ። በዚ ነገር እዚ ዶ ክቐጽዖም ኣይግብኣንን እዩ ይብል ጎይታ እግዚኣብሔር። ነዞም ኣብ ልዕሊ እግዚኣብሔር ዝትስኡ ሰባት እግዚኣብሔር ከይፈረድክዎም ይድቅስ ዶ ይብል ኣሎ። ነፍሰይ ከ ኣብ ልዕሊ ከምዚ ዝበለ ህዝቢ ክትብቀል ዶ ኣይግብኣን እዩ ይብል እግዚኣብሔር። ንከምዚ ዓይነት ህዝቢ ወይ ኮሚኒቲ እግዚኣብሔር ኣይብቀልን ድዩ? ንእምባታት ብብኽያት ክኸድኖ እየ ይብል። ዋይ ዋይ ምባል ዕጮም ክገብሩ እየ ይብል። ኩሉ ሰብ ክቁዝመሎም እዩ ይብል። ሶ ጋይስ፣ ብምሉእ ሓይልና ነዛ ሰብ እዚኣ ንኾንና። ናይዛ ሰብ እዚኣ ይቕሬታ ንዓና ንተዋህዶ ሃይማኖት ዘድልየና ኣይኮነን። ይትረፍ ሕማቕ ጌርካ ሕማቕ ከይገበርካ እዚ ኣብ ዓለም ወሪዱ ዘሎ ሽግርን መከራን ወዲ ሰብ ዝሓልፎ ዘሎ ብፍላይ ኤርትራዊ ብኩሉ ሸነኻቱ ሳፈር ዝገብሮ ዘሎ ይኣኽሎ። ከምዚ መርገም ዘይጸገበ ድኻ ይብድል ድበሃል ሸንክን ዶ ተወፃ፣ ገብርኤለ ሚካኤለ ተባኣሳ ዝበሃል፣ እዘን ከምዚአን ረሳሓት ናይዚአን ሜድያ እናሰማዕና ንሽግርና ኣብ ልዕሊ ሽግር ኣይንወስኸሉ። ቀፂልና እንተ ደኣ ርኢና ኣብ ማቴዎስ 15 ሓንቲ ኢንተረስቲንግ መዛዘሚ ክትከውን ንሎማዓንቲ ማለት እዩ። በዛ ሞኒካ ትበሃል፣ ደረጃ ኣዝዩ ዝወረደ ሰብ መፅያ ነዚ ኩሉ ዕንወት ዝፈፀመት ማለት እዩ፣ ርስሓታ ዝተፍአት፣ መልእኽቲ ከሕልፍ። ኣብ ማቴዎስ 15 እንተ ደኣ ርኢና ከምዚ ይብል። ሶሪ፣ ማቴዎስ 7 ፍቕዲ ካብ 15 ማለት እዩ። ኦም ብፍሪኡ እዩ ዝፍለጥ ይብሎ። ውሽጦም መንጠልቲ ተዃሉ እናሃለዉ ኣባጊዕ መሲሎም ካብ ዝመጽኹም ሓሰውቲ ተጠንቀቑ ይብል። ኣዝዮም ተዃሉ ክነሶም ጸጉሪ በጊዕ ተኸዲኖም፣ እቲ ህዝቢ ይቕሬታ ዝደሊ፣ so we will say to him, "Sorry, no problem." ጸገም የለን፣ ይቕሬታ ክንሓቶ ኢና። ካብ ከምዚኦም ዓይነት ተጠንቀቑ፣ ዝተፈላለየ ዓይነት ዘለዎም ኩሉ ክፉእ ዘበለ ብፍሪኦም ክትፈልጥዎም ኢኹም። ካብ ኦሜክላ ፍረ ወይኒ፣ ካብ ዳንዴር በለስ ዶ ይእረ? ከምኡ ድማ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ሕማቕ ከኣ ሕማቕ ፍረ እዩ ዝፈሪ። ብፍሪኦም ኣለልይዎም ኣይትተዓሸው ይብለና ኣሎ። ጽቡቕ ኦም ሕማቕ ፍረ ክፈሪ፣ ሕማቕ ኦም ድማ ጽቡቕ ፍረ ክፈሪ ኣይክእልን እዩ። ኣርባዕተ ነጥቢ። ዛዚምዎ እዩ እዚ ቅዱስ መጽሓፍ። ካብ ሕማቕ ጽቡቕ፣ ካብ ጽቡቕ ሕማቕ ኣይትጸበዩ ይብለና ኣሎ። So፣ ካብ ከምዚኣ ዓይነት ረሳሕ ሰብ ይቕረ ኢላ ስርሓ ክትቅጽል፣ ካብ ከምዚኣ ሰናይ ፍረ ዝጽበ ሰብ ኣንጻር እዚ ቅዱስ መጽሓፍ፣ ኣንጻር ጎይታና ኢየሱስ ክርስቶስ፣ ኣንጻር ኩሎም ቅዱሳን ተሲእሎ ማለት እዩ። ኩሉ ጽቡቕ ፍረ ዘይፈሪ ኦም ይቑረጽ፣ ናብ ሓዊ ድማ ይድርበ። ኦልሬዲ፣ እቲ ገጢምና ዘሎ ንሪኦ ኣለና ማለት እዩ። እምበኣርከስ ብፍሪኦም ክትፈልጥዎም ኢኹም። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር፣ ኩሉ ጎይታይ፣ ጎይታይ ዝብለኒ ናብ መንግስተ ሰማያት ኣይኣቱን እዩ ኢሉሎ ማለት እዩ። So guys፣ ነዛ ሰብ እዚኣ ብምሉእ ሓይልና ክንቃወማ ይግብኣና። እቲ ምቅዋምና ከዓኒ ኩላትና፣ ካብ መንግስቲ ወይ ከዓኒ መንግስቲ ኖርወይ እገዳ ክገብረልና፣ ደይኮንና ክንጽበ፣ ኩላህና እቶም ናይ ሜድያ ፎሎወርስ ነዚኣ ናይ መርገም መልእኽቲ የሕልፈላ። ቀጺለ በዚ ኣጋጣሚ ክብሎ ዝደሊ፣ ገለገለ ሰባት ሓፍትና ሞኒካ ይቕሬታ ሓቲታ እያ ኢሎም፣ ናይ ኣበ ነፍሲ ፖዚሽን ድዮም ሒዞም ወይ ድማ ፈሊጥና ኢልካ ኣብ ሜድያ ኣተዓረቕቲ መን ንባዕሎም ርዝነት ዘይብሎም ሰባት ኣብ ሜድያ መጺኦም ሓፍትና ይቕረ ሓቲታ ኣላ ንቀበላ ዝብሉ ከዓኒ እሶም እውን ዕጭኦም ከምዛ ናይ ሰብ እዚኣ እርግማንን መከራን ይኹን። ንዕኦም ዝሰምዕ እውን ነዞም ከምዚኦም ዓይነት ነቶም ናብ ገዛኻ ገበል ተመን ጎቲቱ ዘምጸልካ ሰብ ንዕኦም ዝሰምዕ እውን ህዝቢ መከርኡ ኣብ ስደት ሕሱር ናብራ ይኹን። እቲ ዝሓሰረ ህይወት፣ እቲ ዝሓሰረ ናብራ፣ እቲ ዝሓሰረ ሓሰር መሰር ከምቲ መጽሓፍ ቅዱስ ዝገልጾ ሓደ ብስደት ምስ ከደ ሓሰር መሰር ክበልዕ፣ ተረፍ መረፍ ሓሰማ ክበልዕ ጀመረ ዝብሎ ዕጭኡ ኣበየሎ ሕሱር ዋጋ ንብረት እናበለ ናብ ጀርመን ከይዱ ድዩ፣ ካብ ስዊዘርላንድ ናብ ፈረንሳ ከይዱ ድዩ፣ ናይ ሕርካም ወዲ ሕርካም ክኣራሪ፣ እዚ ይኹን ዕጭኡ። ርቡሕ ነገር ናብ ነብሱ ኣይከደን፣ ርቡሕ ነገር ናብ ከብዱ ኣይእቶ። So guys፣ ምጽዋት ጽቡቕ እዩ። ክትበኣስ ትኽእል ኢኻ። Not with God. Not ምስ እግዚኣብሔርን ምስቶም ቅዱሳት ናይ እግዚኣብሔር ሰባትን። ንመን ትሃርም፣ ምስ መን ትዋጋእ ኣለኻ ክትፈልጥ ኣለካ። እቲ ንስጋ ዝጸረፈ ይሕደገሉ እዩ። እቲ ንመንፈስ ዝጸረፈ ግን ኣብዛ ዓለም እዚኣ ትኹን በታ ትመጽእ ዓለም ተፈሪድዎ እዩ ዝብል። ስለዚ ኩልኹም እውን ነዛ ረሳሕ ሰብ ጎቲትኩም ይቕረ ሓቲታ ኢልኩም ኣብ ሜድያ ተምጹልና ተቖጠቡ። እስኻትኩም እውን ተሓባበርቲ ናታ ኢኹም ትኾኑ። ንዓኣ ዝሰምዕ ዘበለ እውን፣ ንዕኦም ዝሰምዕ ዘበለ እውን ተሓባበርቲ ናቶም እዩ ዝኸውን። ንስኻትኩም ጻድቃናት ኣይኮንኩምን፣ ኣተዓረቕቲ ኣይኮንኩምን። ኣተዓራቒ ክብረት ናይ መንፈስ ቅዱስን ክብረት ናይ ህዝብን ዘለዎ ርዝነት ዘለዎ ፍልጠት ዘለዎ ደኣ እምበር ቀንጠመንጢ መመጺኹም ኣብዚ ይሂ መሽማ ሓፍትና ይቕረ ንበላ ከምዚ ንኹን ከምዚ ኮይና we don't need it ኣይንደልዮን ኢና። ስራሕና ዓጢጥና ኩሉ ሰብ ኣብ ጎጉዳዩ ተታሒዙ ኮይኑ ደኣ እምበር ተዋህዶ ሃይማኖት ብዙሓት ቅዱሳት ኣቦታት፣ ኣዴታት፣ የሕዋት፣ መናእሰይ ኣለውዋ። So guys፣ ኣዝዩ ዘሐዝን እዩ ተፈጺሙ። ጽንሕ ኢልና እውን ሓደ ወይ ሓንቲ ምምጾም ኣይተርፍን እዮም። በብሓደ ክተናኺና ክጅምሩ እዮም። ነዚ ቅዱስ ቤተክርስትያን ተዋህዶ ሃይማኖት ክተናኺዎ ክጅምሩ እዮም። ምኽንያቱ ብዙሓት መንፈስ ኣጋንንቲ ተዓጢቖም ነዚ ቅዱስ ንኽዋግኡ ተሲኦም እዮም። ብሕጂ እውን ክትስኦም። ኣብ ዝሓለፈ ከም ዝረኣናዮ ጆን ብላክ ዝበሃል፣ ተዋህዶ ሃይማኖት ነቶም መላእኽትና ጣዖታት ክብል ሰሚዕና ኢና ኩላትና። ብኸምዚኦም ወዲ ከምዚኦም ርእሶም ዘይመርሑ ንሰባት ክንመርሕ ኢና ኢሎም ናብ ናይ መንፈስ ኣጋንንቲ ዝሰብሩ ሰባት ለኣኺኦም ዘይፍለጥ ተዋህዶ ኦርቶዶክስ ኣብ ልዕሊ ቅዱሳን ኣቦታት ዕንወት ዝፍጽሙ ብምሉእ ሓይልና ብመንፈስ፣ ብጾም፣ ብጸሎት፣ ብስግደት፣ ብፍልጠት ብኹሉ ክንዋግኦም ይግባእ። ሰላም ቅነ ጋይስ፣ ኣብ ዝቕጽል ብሰላም የራኽበና። ሓውኹም፣ ኣብዚ ጉዳይ እዚ ተቆርቂረ፣ መልእኽተይ ዘሕለፍኳ። I hope፣ ሓደ ሓደ ጌጋታት ክህሉ ንቡር እዩ። ንዑ ኣሪምኩም ነቲ ሕልና ይርኢኹም፣ እዚ መልእኽቲ እዚ ናብ ኩሉ ሼር ክትብሎ ብትሕትና ሓትት። ኣብ ቀጻሊ ብኻሊእ ኣርእስቲ ክሳዕ ንራኸብ ብሩኽ።